ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ክርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤሪትራውያን ናይ መሰል ስምዕታ፣ ፋይዳ ክርከቦ ክልበስ ብሩፍታ፣ ናይ ልሳን እምቢታ ኣስሚራቶ ቃታ። ክቡራትን ክቡራንን ሰማዕትና ከመይ ትቕንዩ? ካብ ሬድዮ ኣዳል ምዉቕ ሰላምታ ይብጻሕኩም እናበልና ናይ ሎሚ ቀዳም ዕለት 11 ለካቲት 2017 መደባትና ንጅምር። መደባትና ከምቲ ልሙድ ብዜና ክንጅምሮ ኢና። ከምኡ እውን ኣገዳሲ ቃል ማሕተት ከነቕርበልኩም ኢና። መደባትና ብባህላዊ ዜማታት ዝተሰነየ ኮይኑ ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራን ሰማዕትና፣ ካብዚ ብምቕጻል ናይ ሎሚ ቀዳም ዕለት 11 ለካቲት 2017 ሃገራዊ ዜና ነቕርበልኩም። ብመጀመርያ ኣርእስተ ዜና እንሆ። ሰፊሕ ቦታታት ኤርትራ ዋሕዲ መግቢ ኣጋጢሙ ህዝቢ ብጥሜት ተጠቒዑ ይርከብ። ጸጥታ ስርዓት ህግደፍ ምህዳም ዓበይቲ ወተሃደራት ሓለፍቲ ኣፍሺሉ። ሓይልታት ኢትዮጵያ ኣብ ልዕሊ መዓስከር ተቃውሞ ኢትዮጵያውያን ኣብ ውሽጢ ኤርትራ ዓቢ መጥቃዕቲ ፈጺሙ። ረጽሚ ኣብ መንጎ ኢትዮጵያን ኤርትራን ተኻይዱ። ክቡራትን ክቡራንን ሰማዕትና፣ እዚ ኣርእስተ ዜና እዩ። ዝርዝራቱ ድማ ነቕርበልኩም። ኤርትራ። ኣብ ኤርትራ ሓያል ድርቅን ጥምየትን ዓጽቦን የንጸላሉ ኣሎ። ንኤርትራ ዝተቓለሳ ሓርበኛታት ኣብ ጎደናታት ይልምና ኣለዋ። ኣብ ዝተፈላለየ ቦታታት ኤርትራ ሓያል ድርቅን ጥምየትን ዓጸቦን የንጸላሉ ምህላዉ ምንጭታት ግንባር ሃገራዊ ድሕነት ኤርትራ ካብ ውሽጢ ሃገር ዝለኣኽዎ ጸብጻብ ሓቢሩ። ብሰንኪ እዚ ሕሱም ሃለዋ እዚ ኣብ ልዕሊ ህጻናት፣ ኣዴታት፣ ሽማግለታት ሕማምን ሞትን ኣብ ዝረኣየሉ ዘሎ እዋን፣ ስርዓት ህግደፍ ምስቲ ኩነታት ንምግጣም ግቡእ ቆላሕታ ከም ዘይሃቦ እቲ ጸብጻብ ሓቢሩ። ካብቶም ብዓጽቦን ብጥምየትን ተጠቒዖም ዘለዉ ቀንዲ ቦታታት ንኡስ ዞባታት ኣዶባሓን መንሱራን፣ ዛራ፣ ዓረዛ፣ ገልዓሎን ሞልቆን ጾሮናን ሃበሮን ማይምነን እዮም። ስርዓት ህግደፍ ነቲ ብኮንትራባንዳ ካብ ሱዳን ዝገዝኦ ወዲ ዓከር ክዕድሎም እኳ እንተፈተነ፣ ኣብ ልዕሊ ህዝብና ብፍላይ ድማ ኣብ ልዕሊ ኣዴታትን ህጻናትን ዝወርድ ዘሎ ጥምየትን ዓጸቦን ሞትን ሕማምን ፈጺሙ ክጽግኖ ከም ዘይከኣለ ምንጭታት ግንባር ሃገራዊ ድሕነት ኤርትራ ኣረጋጊጾም። ኣብዚ እዋን እዚ ኣብ ቀርኒ ኣፍሪካ ብሰንኪ ምዝንባል ክሊማታት ሓሓሊፉ ዝረአ ውግኣትን ሓያለ ድርቅን ዓጸቦን የንጸላሉ ብምህላዉ፣ መንግስቲ ኢትዮጵያን ኬንያን ደቡብ ሱዳንን ሶማልን ህዝብና ግዳይ ድርቅን ዓጸቦን ኮይኑ ኣሎ ኢለን ከቃልሓን ሓገዝ ማሕበረሰብ ዓለም ይሓታ ምህላወን ኩሉ ዝከታተሎ ዘሎ ሓቂ እዩ። ስርዓት ኢሳያስ ግን ይትረፍ ዶ ንህዝብና ሓገዛት ረድኤትን ንምልጋስ ንሕብረተሰብ ዓለም ክሓትት ህዝብና ብጥሜትን ሕሱምን ናብራን ይረግፍ ምስቓዩን ምህላዉ እናረኣየ ከይዓጠጦ ኣብ ሃገርና ከምዚ ዓይነት ጸገም ከም ዘየሎ ክዛረብ ይስማዕ ምህላዉ ክሳብ ክንደየናይ ጠቕሚ ህዝብና ዘየገድሶ ስርዓት ምዃኑ ንኹሉ ብሩህ ኮይኑ ኣሎ። ካብዚ ናብራ እዚ ነብሶም ንምድሓን ዜጋታትና ዓዶም ራሕሪሖም ናብ ሱዳንን ኢትዮጵያን ተገዲዶም ይስደዱ ምህላዎም ምንጭታትና ኣረጋጊጾም። ብተወሳኺ ኣብ ኩለን ከተማታት ኤርትራ ዝነብር ህዝብና ብዋሕዲ ማይን መግብን ነዳድን ከምኡውን ኩሉ ዓይነት ሃላኺ ነገራት ይሳቐ ምህላዉ ኣብተን ከተማታት ብዝርከቡ ኣባላት ግንባር ሃገራዊ ድሕነት ኤርትራ ዝበጽሓና ጸብጻብ ኣረጋጊጹ። ካሜራ ኣባላትና ኣብ ዝተፈላለየ ዞባታት ኤርትራ ኣስመራ ብምዛር ነቲ ኩነታት ዝገልጽ ስእልታት ጸብጻብ ልኢኾም። ኣብቲ ስእላዊ ጸብጻብ ዘለዋ ኣዴታት ኣብ መዋእል ብረታዊ ተጋድሎ ህዝብና ብረት ዓጢቐን ምእንቲ ህዝበንን ሃገርን ዝተቓለሳ ነጻን ኣብ ምርግጋጽ ግቡአን ዝፈጸማን ጀጋኑ ሓርበኛታት ሎሚ ኣብ ክንዲ ከቢረን ዝነብራ ደቀን ዝናብያን ኣብ ጎደናታት ክልምና ክትርእየን ከለኻ ኣዝዩ ዘሕዝን እዩ። ስርዓት ህግደፍ ግን ሃገርና ንኽትባድምን ህዝብና ንኸጸንትን ንርብዒ ዘመን ስርሐይ ኢሉ ተተሓሒዝዎ ዘሎ መርሆ ሃገርና ነበረ ነበረ ኮይና ንኸይትተርፍ ነፍሲ ወከፍ ሃገራዊ ምልጋስ ናይዚ ስርዓት ኣብ ምቅልጣፍ ግቡእ ክፍጽም መድረኽ ይሓትት ኣሎ። ኤርትራ። ምንጭታት ሬድዮ ኣዳል ከም ዝሓበርዎ ጸጥታ ስርዓት ህግደፍ ብዕለት 5 ለካቲት 2017 ኣርባዕተ ዓበይቲ ወተሃደራዊ ሓለፍቲ ብምትሕብባር ረሻይዳ ክሃድሙ ፈቲኖም እቲ መደብ ከም ዘፍሽሉሎም ተፈሊጡ። እቲ ጸብጻብ ከም ዝሕብሮ እቶም ክሃድሙ ዝፈተኑ ሓለፍቲ ኣብ ጥቓ ኡማ ሃሚም ዝተባህለ ኣብ ሰሜናዊ ሳሕል ኤርትራ መጻወድያ ተገይሩሎም ከም ዝተታሕዙን ናብ ዘይተፈልጠ ቦታ ከም ዝተወስዱን ክሕብር ከሎ እቲ ኣብ ምስጋሮም ዝተሓባበረ ረሻይዳ ግን ኣብቲ ቦታ ከም ተረሸነ ተፈሊጡ። ኢትዮጵያ። ብኢትዮጵያ ዝተረኽበ ሓበሬታ ብዕለት 4/3 ኣብ ዶብ ኤርትራን ኢትዮጵያን ሓይልታት ኢትዮጵያ ኣብ ቦታታት ተቃወምቲ ኢትዮጵያውያን ኣብ መሬት ኤርትራ ብምህጃም ዓብዪ ክሳራ ከም ዘውረድሉ ይሕብር። እቲ ሃንደበታዊ መጥቃዕቲ ኣብ ከባቢ ኩልማ ቀርሰሊ ዝተባህለ ቦታ ኣብ ደንካልያ ምዃኑን እቲ ቦታ ድማ መዓስከራት ታዕሊም ናይ ተቃወምቲ ኢትዮጵያ ኮይኑ ካልኦት ተቃውሞ ካብ ኦሮሞ፣ ሶማልን ጅቡትን ኣብቲ ከባቢ መዓስከራት ከም ዘለዎም እዩ ዝሕብር። ከምቲ ዝፍለጥ ኣብ ዝሓለፈ ወርሒ ኢሳያስ ምስ ሓለፍቲ ጸጥታ ስርዓት ኣብቲ ከባቢ ዑደት ፈጺሙ ምንባሩን ምስ ኩሎም ተቃወምቲ ተራኺቡ ምንባሩን እዩ። ረጽሚ ኣብ መንጎ ሰራዊት ኤርትራን ኢትዮጵያን ተኻይዱ፣ ህዝቢ ዓድታት ድማ ቦታ ለቒቑ ክብል ኤርትራዊ መድረኽ ብዕለት 9 ማርች 2017 ዘቃልሖ ዜና ከም ዘለዎ ነቕርበልኩም። ኣብ ከባቢ ራማ ካብ 8 መጋቢት ናይ ሰዓታት 5 ኣጋ ወጋሕታ ጀሚሩ ኣብ መንጎ ስለያ ሚሊሻን ሰራዊት ኢትዮጵያን ኤርትራን ረጽሚ ተኻይዱ። እዚ ካብ ሰዓት 5 ናይ ድሕሪ ቀትሪ ዝጀመረ ረጽሚ ድሕሪ ኣስታት 3 ሰዓታት ማለት ኣብ ሰዓት 8:30 ናይ ምሸት ናይ ሞርታር ተኹሲ ሓዊሱ ከም ዝቐጸለ ተፈሊጡ። ብሰንኪ እዚ ረጽሚ ኣብ ከባቢ ዘለዉ ዓድታት ገዛ ኸረን፣ ሓድሽ ዓዲ፣ ገዛ ኣብርሃ፣ ዓዲ ኸትዮን በቲ ተኹሲ ከም ዝተናወጸ፣ ገለ ህድሞታትን ገዛውትን እውን ከም ዝፈረሰ፣ ህዝቢ ናብ ዓዲ ዃላ ከም ዝሃደመን ተፈሊጡ። እቲ ረጽሚ ሰዓት 11:30 ናይ ምሸት እኳ ደው እንተበለ፣ ብኻልእ ወገን ናይቲ ዶባት ማለት ኣብ ከባብታት ጾሮና ናይ ሞርታርን ፈኮስቲ ብረት ተኹሲ ይስማዕ ከም ዝነበረ ተፈሊጡ። እዚ ናይ ከባቢታት ጾሮና ክሳብ ኣጋ ወጋሕታ ዝቐጸለ ምንባሩ ምንጭታት መድረኽ ሓቢሩ። ሓሙስ 9 መጋቢት ኣጋ ምሸት ኣብቲ ከባቢ ራማ ዶባት ክልቲኦም ሰራዊት ማለት ኤርትራን ኢትዮጵያን ከበድቲ ኣጽዋር ኣብ ምጽጋዕ ከም ዝርከቡ ምንጭታት ሓቢሮም። ብመሰረት እቲ ሓበሬታ ክሳብ ሰዓት 9 ናይ ንግሆ ሓሙስ ዕለት 9 መጋቢት ናይ ከቢድ ብረት ደብዳብ ብክልቲኡ ወገን ዝነበረ ኮይኑ ልክዕ ሰዓት 10:20 ደው ከም ዝበለ ተገሊጹ። እዚ ብርክት ዝበለ ጉድኣት ኣውሪዱ ምህላዉ ዝተገልጸ ኣብ ዝተፈላለዩ ከባቢታት ዝተኻየደ ረጽሚ ብወገን ሰራዊት ኤርትራን ኢትዮጵያን ብፍላይ ኣብቲ ናይ 8 መጋቢት ረጽሚ ብርክት ዝበሉ ህይወቶም ዝሓለፉ ውጉኣትን ከም ዝርከብዎም ተሓቢሩ። ምስዚ ኣብ ዝተኣሳሰር ኣብ ከባቢ ኣስመራን ፍልፍልን ዝነብራ ኣሃዱታት ካብቲ ቦታ ኣብ ዕለት 9 መጋቢት ሰዓት ረፍዲ ከም ዝለቐቓ ተፈሊጡ። ብጀካ ውሱናት ክፍልታት መብዛሕትአን ኣሃዱታት ኤርትራ ናብ ግንባራት ከም ዝገዓዙ ዝሓበሩ ምንጭታት ኣቐድም ኣቢሉ እውን ኣብ ከባቢ መረብ ብብዝሒ ነታጉታት ምትካል ይካየድ ምንባሩ ተፈሊጡ። መበገሲ ናይዚ ረጽሚ ብንኡስ ግጭት ኣብ መንጎ ሃንደሳን ስለያ ናይ ክልቲኡ ሰራዊት ኣብ ዕለት 6ን 7ን መጋቢት ዝጀመረ ምንባሩ ይሕብር። ኣብ 8 መጋቢት ግን ናብ ከቢድ ረጽሚ ምዕሩጉ ይፍለጥ። ክቡራትን ክቡራንን ሰማዕትና፣ ናይ ሎሚ ዜና እዚ ነይሩ። ናብ ቀጻሊ መደባትና ነሰጋግረኩም። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ኣርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና፣ መልእኽቲ ናብ ኣማኑኤል ብዝብል ኣርእስቲ ኣብ ሜድያ ዩቱብ ተለጢፉ ዝረኸብናዮ ኣገዳስነቱ ብምርኣይ ከም ዘለዎ ከነቕርበልኩም መሪጽና ኣለና። ቁሩብ ከነብርሆ እንደሊ ነገር እንተሃልዩ፣ ኣብዚ ናይ ሎሚ ጽንኩር ኩነታት ዘለናዮ እዋናት፣ ህዝቢ ኤርትራ ኣጸቢቖም ንኽበታትንዎን ዝተፈላለየ ዘይሓቃዊ ታሪኽ ኣልዒሎም ብሽም ሃይማኖትን ዓሌትን ኣውራጃን ኣዕናዊ ጽልዋታት ከሕድሩ ዝፍትኑ ሃሰይትን ፈላለይትን ስለ ዘለዉ፣ ብዙሓት ንጹሃን ክምክትዎም ንርኢ ኣለና። እቶም ፈላለይቲ ግን ንግዜኡ ይመስሎም ይኸውን፣ ሓድነት ህዝቢ ኤርትራ ግን ተሪርን ነባርን እዩ። ስለዚ ቀጥታ ናብ ቃል ማሕተት ነመሓላልፈኩም። ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራንን ክቡራትን ተዓዘብቲ፣ ከመይ ትውዕሉ? ከመይ ተምስዩ? ትማሊ ቅድሚ እዚ ሰዓታት ሓደ መልእኽቲ ክዝርግሕ ተጸበዩኒ ገለ ኢለ ነይረ። ግን ብቴክኒካዊ ጸገማት ኣብቲ እዋን ክፍንዎ ስለ ዘይምኽኣለይ፣ እንሆ ድማ ሕጂ ገለ ግዜ ወሲዱለይ ከማን ገለ ፈነወ ክገብር፣ ግን ዳርጋ እቲ ተጻብኦታት ብዙሕ እዩ ዘሎ መስለኒ። ግን እዛ ንፈተነ ዝሰዳ ዘለኹ እዛ ቪድዮ ገለ መልእኽትታት ሓዚላ እትቐርብ። እሳ ድማ እዚ ኣርእስቲ ብዛዕባ ጋዜጠኛ ኣማኑኤል እያሱ ዋና ኣሰናዳኢ ሬድዮ ኣሰና ስለ ዝኾነት፣ ትብጻሕ ናብ ጋዜጠኛ ኣማኑኤል እያሱ ዘርእስታ። ብመጀመርታ ክቡራንን ክቡራትን ህዝቢ ኤርትራ፣ ኣብ ውሽጥን ወጻእን እትርከቡ፣ ብመጀመርታ ፍቕርን ሰላምን ዝዓሰሎ ልባዊ ሰላምታይ ተቐበሉ። ቀጺለ፣ እዛ ሓጻር መልእኽቲ ከመሓላልፍ ብትሕትና እሓትት። ኣብ ዝሓለፈ ኣዋርሕ ብዛዕባ መልእኽትታት ካብ ዝተፈላለዩ ሰባት ብዝመስልን ዘይመስልን ብዛዕባ ኩነታት ሃገረ ኤርትራ ከመሓላልፉ ዝጸንሑን ኣለዉ። ገለ ካብኡ ትሕትና ስነ ምግባር ዝጎደሎን ውዲትን ሓሶትን ዝዓሰሎን እምባ ሓቅታት ንምፍራስ ተባሂሉ በለካን ለኸዓካን ዝሰፈኖ ፕሮፓጋንዳዊ ስልቲ እዩ። ኣብ ታሪኽ ወዲ ሰብ፣ ብፍላይ ድማ ኣብ ሚድያ መልእኽትታት ንምዝርጋሕ ናቱ ኣሰራርሓን ሕብርን ሓላፍነትን መለክዕን ኣለዎ። ኣብዛ ገለ ዓመታት ወይ ኣብዘን ዝሓለፈ ዓመታት ግን ድሕሪ ምምዕባል ቴክኖሎጂ፣ ብፍላይ ኣብ ሶሻል ሚድያ ብዝተፈጥረ ምዕባለ፣ ዝኾነ ፍጡር ወዲ ሰብ ወግሐ ጸብሐ ብዝመስሎን ዘይመስሎን ካብዝን ካብትን ለቂብካ ለቓቒብካ ኣብ ኣዕንትን የእዛንን ሰማዕቲ ምድርጓሕ ዳርጋ ንቡር ኮይኑ ይርከብ። እንተኾነ ግን ብፍላይ ብዛዕባ ሃገርን ታሪኽን ብዝምልከት ብሸለልትነት ክሕለፍ ስለ ዘይግብኦ፣ በንጻሩ ደኣ ክቃላዕ ዘለዎ ውዲትን ሽርሕን እዩ። ካብዚ ነቒለ ድማ ነዛ ሓጻር መልእኽቲ የመሓላልፍ። ተስፋጽዮንን ኣያታቱን ዝሓልምዎ ዘለዉ ዳግማይ ሕልሚ ኣርባዓታት እንሆ ዓምቢቡ ይርከብ። ሓደ ተስፊጽ ዝነበረ ዓሰርተታት ተስፊጻት ፈርዮም ፍሑኽ ፍሑኽ ክብሉ ይረኣዩ። ካብ ሰማዕክዎን ዝተዓዘብክዎን ድማ ሓደ ገዲም ተጋዳላይ ሃብተማርያም ኣብርሃ ዝተባህለ ምስ ሬድዮ ኣሰና ዝገበሮ ቃለ ምልልስ ኣብ ሓሙሽተ ክፋላት ዝቐረበ ናይ ብሓቂ ዘስደምምን ሓሶትን ውዲትን ዝሓዘለ መልእኽቲ እዩ ነይሩ። ናይ ብሓቂ ናይ ሕማቕ ዕድል ኮይኑ ንሱ ሓደ ካብቶም ተጋደልቲ ጀብሃ ዓባይ እዩ ዝብል። ታሪኹ ክገልጽ፣ ታሪኽቶም ሰባት ዝፈልጦም ክትንትን መሰሉ ዋላ እኳ እንተኾነ፣ ግን ከኣ ኣብ ሓደ ማዕከን ሚድያ ቀሪብካ ሓሶትን ሸፈጥን ክትኣልም ናይ ብሓቂ ዘሕፍር ዘስደምም ከይኮነ ኣይተራእየን። ብፍላይ ድማ ኣብ ደንበ ተቃውሞ ነበር ሬድዮ ኣሰና ምስ ሓላፊኣን ኣያኣን ዝኾነ ኣማኑኤል እያሱ ዝተባህለ ጋዜጠኛ ቀሪብካ ናይ ድራማዊ ምጹሕታር ታሪኽ እሞ ኣንጻር ህዝቢ ኤርትራ ዝዓለመ ሃይማኖታዊ ጉልባብ ኣላቢስካ ሽኦል መልእኽቲ ከተመሓላልፍ ሸቐጥ ናይ ዝጠፈሸ ፕሮፓጋንዳ ወይ ፕሮፓጋንዳዊ ሽርሒ ንህዝቢ ኤርትራ ሓድሽ ኣይኮነን። ሓድሽ ነገር እንተ ደኣ ሃልይዎ፣ ኣብ ከምዚ ዝኣመሰለ ሓሸውየ ኣብ ሬድዮ ኣሰና ኮፍ ኢልካ ኣራጢጥካ ምሕሳው እዩ። ንሰዓታት ዝቐጸለ ህቦብላዊ ሓሶትን ሰልበጣን ካብ ሓደ ብሽም ህዝቢ ኤርትራን ስዉኣቱን ስለ ማርያም እናበልካ ካብ እስላምን ክርስትያንን ገንዘብ እናኣከብካ ኣብ ዝኣመሰለ ወይ ከምዚ ዝኣመሰለ ብረት ምውርዋር ንብዙሓት ሃገራውያን ከየገረሞም ኣይሓለፈን። ግን ከኣ በንጻሩ ንዓና ከም ኣባላት ሚኒስትሪ ዜና ነበር ሓደ ካብኣቶም ድማ ኣነ ኣሕመድ ሸሪፍ ዝተባሃልኩ ጽቡቕ ጌርና ስለ እንፈልጦ ኣማኑኤል እያሱ ሓድሽ ነገር ኣይኮነን። ኣብ ሚኒስትሪ ዜና ብፍሉይ ምሕደራ ይመሓደር ስለ ዝነበረ ካብቶም እሙናት ኣባላት ኣገልግሎት ዜና ተባሂሉ ብፍሉይ መዝነት ይሰርሕ ከም ዝነበረ እዚ ሓደ ሓቂ እዩ። ንምሳሌ ፕረዚደንት ኢሳያስ ኣፈወርቂ ክገሽን ክምለስን ኣማኑኤል እያሱ ኣብ መዕርፎ ነፈርቲ ኣስመራ ተረኺቡ ንሱ ጥራይ እዩ ቃለ ምልልስ ዝገብረሉ ዝነበረ። እዚ መዓርግ ዝተዋህበሉ ድማ ፍሉይ ዓቕምን ክእለትን ስለ ዝነበሮ ኣይኮነን፣ እንታይ ደኣ እሙን ናይቲ ሰብኣይን ህግደፍን ስለ ዝነበረ እዩ። ኣብ ሚኒስትሪ ዜና ብዙሓት ዝሰርሑ ወላ እኳ እንተለዉ ወይ ብዙሕ ዓመታት ከይሰርሐ እውን ኣማኑኤል እያሱ ንዓዲ እንግሊዝ ንማስትሬት ዲግሪ ንኽገብር ተላኢኹ። እዚ ዕድል ንገዛእ ርእሱ ነቶም ንዓመታት ዝሰርሑ ኣብ ሚኒስትሪ ዜና ካብ ኣስመራ ዩኒቨርሲቲ ዝተመረቑ ኣይተዋህበን። ንዕኡ ግን ብፍሉይ ራእይ እቲ ዕድል ተዋሂብዎ ከብቅዕ ምስ ተመልሰ ድማ ስድራ ቤቱን ነብሱን ካብ ኤርፖርት ኣስመራ ብዕሊ ንኽወጽእ ተፈቒዱሉ። ስለምንታይ? እዚ ንተዓዘብቲ ይገድፎ። ዓዲ እንግሊዝ ድማ ደሓን ትርከብ ዓቢ ዕድል ከፊታትሉ፣ ንሱ ድማ ሓደ መስኮት ናይ ሸቐጥ ክኸፍት ተፈቒዱሉ ብሽም ዱካን ሬድዮ ኣሰና። ታሪኹ ዋላ ታሪኽ ገድሊ እንተኾነ ቤት ትምህርቲ ሰውራ ግን ከኣ ከምዚ ዝኣመሰለ ሓሶትን ትሕቲ ትሕቲ ሃገራውነትን መልእኽቲ ዝሓዘለ ካብ ኣቦኡ ሃብተማርያም ኣብርሃ ክዝርግሕ ከሎ ናይ ብሓቂ ኣበይ ሜዳ እዩ ተቓሊሱ፣ ምስ መን ድማ ሃገራዊ ኣፍልጦ ቀሲሙ ኢልካ ምሕታት ናይ ብሓቂ ወድዓዊ ሕቶ ይመስል። እዚ ኩሉ ጃህራን ፈኸራን ሃገራዊ ምሲልካ ኣብዝን ኣብትን ዞኽዞኽ እናበልካ ኣብዚ ክፉእ ዘመን ጉልባብ ብዙሓት ተቓሊዑ ስለ ዝርከብ ከምቲ ኣያኻ ዝበሎ ምስዚኣቶም ጎሰስ ኢልካ ምኻድ ኣይዋጽእን እዩ ማለቱ ምስ እስላም። ብወገነይ ኣማኑኤል ሓንቲ ሕቶ ክሓተካ፣ ኣበይ ደኣ ኣሎ ታሪኽ ወዲ ዓሊ? ኣበይ ከይዱ ታሪኽ ወዲ ዓፋ? ኣበይ ኣሎ ታሪኽ ሸሪፎ? ኣበይ ኣሎ ታሪኽ ዓሊ ብርሂም? ኣበይ ኣሎ ታሪኽ ኣዴታት ግንባር ናቕፋ? ኣበይ ኣሎ ታሪኽ መታሕትን በርካን? ኣበይ ኣሎ ታሪኽቶም ዓበይቲ ጀጋኑ ከም እነ ሓምድ እድሪስ ዓዋቴ፣ ዓብዱልቃድር ከቢረ፣ እብራሂም ሱልጣንን ካልኦት እስላም? ካንዶ ታሪኽ ጎሰስ ኮይኑ ተሪፉ? ኣይፋልን። መሃንዘል እናበልካ ትኣልም ዝገሓኻ ወይ ዝሓገኻ መን እዩ እሞ መሃንዘል ታሪኽ ኮይኑ ዘሎ ናይዚ ዘበን? ሓወቦኻ ሃብተማርያም ኣብርሃ እናገዓረ ታሪኽ እስላማውያን ኣብ ኤርትራ ታሪኽ ውዲትን ሽርሕን እዩ እናበለ ስቕ ምባልካ፣ ሓደ ሓደ እዋን ድማ ፍሽኽ ፍሽኽ እናበልካ በተን ጽቡቓት የስናንካ ሓዊ ተጓህር ከም ዘለኻ ትፈልጥ ዶ? ትስሕቶ እኳ ኣይብልን ኣይመስለንን ድማ። ግን ከኣ በዓል ኣመል ማይ ሰትዩ ይጠርጥ ከም ዝበሃል፣ ንሱ እዩ እቲ ሕማም፣ ሕማም ኣርባዓታት። ገለ ካብ ሓሶታት ኣያኻ ሃብተማርያም ክጠቅስ። እስላም ኣብ ጀብሃ ነቶም ተጋደልቲ ክርስትያን ናይ ዓሶ ከኒና ኢሎም ስሚ እናሃቡ ይቐትልዎም ነይሮም ይብል ኣያኻ። እሱ ድማ ካብ ሬድዮ ኢትዮጵያ ዝወሰዶ ሓበሬታ እዩ ነይሩ። ሕቶ ክሓተካ ዋና ኣሰናዳኢ ኣሰና፣ ስለምንታይ ደኣ ንተጋዳላይ ጅግና ስዉእ ኣሕመድ ናስር ቀሺ ድሜጥሮስ ኢኻ ምስ በሎ፣ እቶም ጀጋኑ ስዉኣት ጀብሃ ከም እነ ስዒድ ሳልሕ፣ ማሕሙድ ሓሰብ ዘይቀተልዎ ነያኻ? ስለምንታይ ኢኻ ኣንጻርዚ ሓሶትን ሰልበጣን ክትማጎት ኣይተራእኻን? ስለምንታይ ዲኻ ተጋዲልካ? ንስኻ ንገዛእ ርእስኻ ካብቶም እስላማውያን ሓለፍትኻ ዝነበሩ ኣብ ሜዳ ኹኑ ኣብ ሚኒስትሪ ዜና ከመይ ጌርካ ኢኻ ክትድሕንን ከተምልጥን ክኢልካ ሓው መሃንዘል? ገለ ካብ ዘንበብካዮ ከዘኻኽረካ፣ ዋና ኣሰናዳኢ ሬድዮ ኣሰና ኣማኑኤል እያሱ፣ ተጋዳላይ ኣለምሰገድ ተስፋይ ኣብ መጽሓፉ ኣይንፈላለ ዘመሓላለፎ ሓቅታት እንታይ ኮን ትዝክር ብዛዕባ ታሪኽ እስላም ኣብ ኤርትራ? ዘክር፣ ታሪኽ ኤርትራውያን እስላም እምበኣርከስ ታሪኽ ጅግንነትን ታሪኽ ሓበን ታሪኽ ኩርዓትን ስለ ዝኾነ፣ ገለ ገለ ገፈል መፈል ከምዚ ከማኻ ኣይሰኣኑን ስለ ዝኾኑ፣ ደጊመ ደጋጊመ ክብለካ ኣንብብ። ግን ከኣ ኣርማማ ጌርካ ታሪኽ ዓቢ ክፋል ኣብ ሓደ ሕብረተሰብ ምጽላም ነውርን ኣብ ልዕሊ ሓቂ ምቁርቋስ ስለ ዝኾነ ዓገብ ይብለካ ኣማኑኤል እያሱ። ኣበይ ከደ እቲ ናይ ጋዜጠኘት ኤቲክስ ወይ ማነርስ? ኣበይ ከይዱ ተመክሮኻን ሓላፍነትካን? ከመይ ዲኻ ተማሂርካ ናይ ሚድያ ኣሰራርሓ? እዚ ኩሉ ትዓፍረሉን ተጉርዐሉን ዝነበርካ ባንዴራ ኣቃጺሎም ኢልካ፣ ንሱ ድዩ እቲ ናይ ሚድያ ሓላፍነት? ንመን ምስ ሓዝካ ኢኻ ድማ ውዲት ኣግኣዝያንን ዕላማ ዕሱባቶምን ኣብ ግብሪ ከተውዕሎ? ብሽም ርእይቶኻ ንምግላጽ ኮነ ንዝኾነ ሰብ ብመጽሓፍ ኣንድነት ዝኣመነ ናይ ዝተደጎሎ ባህሪ ኣብ መቓብሩ ክኣቱ ገለ መዓልታት ተሪፍዎ ንዘሎ ኣምጺኻ ንታሪኽ ህዝቢ ኤርትራን ስዉኣቱን ምዝላፍ ዓቢ ዕድል ምሃብካ ቅሉዕ ዕላማ ከም ዘለካ ኣረጋጊጽካ ሓው ኣማኑኤል እያሱ። ከም ዝበሃል ድማ ካብ በሃሊኡ ደጋሚኡ ንዘንተ እለት ኣብ ታሪኽካን ሕቖኻን ጸሊም በሰላ ከም ዘሕደርካ ፍለጥ። ሓወቦኻ ሃብተማርያም ብወዝቢ ኢልካ ኣይዓደምካዮን። እንታይ ደኣ ዝሕው ዝበለ ኲናት ንኽትፈጥር እሞ ጸኒሑ ድማ ኲናት ሕድሕድ ኣብ ህዝቢ ኤርትራ ንኽጅመር ንሱ እዩ እቲ ዕላማ። ሓደ ተልመዴን ጋዜጠኛ ዝፈልጦ ኣምር እንተሎ ሓደ ሰብ ንምሳሌ ኣብ ሬድዮ ይኹን ኣብ ቴሌቪዥን ኣብ ጋዜጣ ክትዕድሞ እንከለኻ ብዛዕባ ሕሉፍ ታሪኹን መትከላቱን ሃገራውነቱን ንኽትመራመር ሓደ ካብተን ኤቲክስ ወይ ማነርስ ናይ ጋዜጠኘት እየን። እሞ ታሪኽ ኣቦኻ ሃብተማርያም ኣቦ ተስፋጽዮን ወዲ ኣንድነት ነበር ኣይትፈልጦን ኢኻ ኣይብልን ብወገነይ፣ እኳ ደኣ በንጻሩ ካብ ኩሉ ሰብ ንላዕሊ ትፈልጦ ትኸውን። እሞ ስለምንታይ ኢኻ ኣብ ቅድሚ ህዝቢ ክቐርብ ዝፈቐድካሉ? ክንደይ ነይሩ እቲ ሸቐጥ? ከመይ ነይሩ እቲ ዕዳጋ? ገለ ዶ ወስ ምበልካ ንሰማዕትኻ ተዓዘብቲ ሬድዮ ኣሰና? ክንደይ ዘይሓመሙ፣ ክንደይ ዘይጸመሙ ኣብ ታሪኽ ህዝቢ ኤርትራ። እቲ ዘገርም ግን፣ ሓደ ካብ ሬድዮ ተቓውሞ ዝበሃል ምእንቲ ዲሞክራስያዊ ስርዓት ዝቃለስ፣ ሓድነትን ፍትሕን ዲሞክራስን ዝጋደል፣ ከምዚ ዓይነት ውዲት ክዝርግሕ እንከሎ ኣብ ምንታይ ይቑጸር? ኣብ ሚድያ ምስራሕ በጋጣሚ ዕድል ዝወሃብ ኣይኮነን፣ ግን ከኣ ሎሚ ኾነ ሓምሊ ኾነ ከም ዝበሃል፣ እንሆ ኣብዚ ጽንኩር እዋናት ኣብ ግዜ መንቀራቕሮ ህዝቢ ኤርትራ ዝቃለሰሉ ዘሎ ካልእ ኲናት ምፍጣር ንገዛእ ርእሱ ኲናት ኣብ ውሽጢ ኲናት እዩ እሞ ይቕረ ሕተት፣ ንህዝቢ ኤርትራ ተናዘዝ። ጋዜጠኛ ተጋዳላይ ነበር፣ ናይ ብሓቂ ሃገራዊ እንተ ደኣ ትብል ኮንካ ኣማኑኤል። ተጋግየ ምባል ድማ ነውሪ ኣይኮነን። ኣብ ማዕከናት ሚድያ ሓደ ጌጋ ከም ኣሽሓት ጌጋ ስለ ዝቑጸር፣ ሚድያ ንገዛእ ርእሱ ኲናት ስለ ዝኾነ፣ መስመርካ ስለ ዝሰሓትካ ድማ ተናዘዝ፣ ይቕረ በል። እምነትካ ኣብ ሰማዕትኻ፣ እስላም ይኹኑ ክርስትያን፣ ሎሚ ዜሮ ኮይኑ ተሪፉ ኣሎ። ህዝቢ ኤርትራ ኣብ ውሽጥን ወጻእን ዘሎ ፈሪዱካ ስለ ዝኾነ፣ ኣብ ዘይሰምዓካ ጎቦ ኣይትማህለል ክብለካ ደጊመ ወይ ይደፍር። ህዝቢ ኤርትራ ማለት ኩሉ ህዝቢ እዩ። ጸለመ ንሓደ ዓቢ ክፋል ኣብ ሓደ ሕብረተሰብ ዓቢ ገበን ስለ ዝኾነ፣ በሰልኡ ድማ ኪንዮው ሬድዮ ኣሰና ዝጎልሕ እዩ። ስለዚ ተናዘዝ፣ ተማህለል፣ ይቕረ ሕተት። እወ፣ ሰማይ ከይጸልመተ፣ ምድሪ ከይወግሐ፣ ክወግሕ ስለ ዝኾነ፣ ግን ከኣ ንጸላእቲ ኤርትራን ህዝባን ንኹሎም ትሕቲ ሃገራውያንን ሃገርነት ቦታ ኣብ ኤርትራ የለን። እዚ ወደሓንካ ካብ ጋዜጠኛን ስነ ጥበባውን ኣሕመድ ሸሪፍ፣ ኣውስትራልያ፣ ሜልቦርን። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ረቡዕ ንራኸብ። ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም ሰላም።